Eritrean Women's Association of North America. محبر دك أنستيو إريتراويان أب سمن أمريكا. جمعية المرأة الإريترية في أمريكا الشمالية. موجاد أنصار دك أنستيو زقنع عمت أب نفس وكف عمت كاب حدار إسران حمشتن كسب تحساس عسرت تذكروا زقني جلوباوي وفرائي. إذن عسر شجشته معلتات من التطاف صوتاوي سرزل وعمت بكل ملكعته نمقوام نيملع علم دمسي يحبر كم نيرتان دك أنسيو محبر وانا كرعتنا تسمعنا أبزه قرام قصاص زي نساتف طايزي كونون لمن أسعات ببحادي دمسن كسمعا نتبابع. تعد حملة القضاء على العنف ضد المرأة مبادرة دولية تنظم سنويا خلال الفترة من 25 من نوفمبر إلى 10 من ديسمبر، وتهدف إلى توحيد الجهود والأصوات من مختلف دول العالم لمناهضة جميع أشكال العنف القائم على النوع الاجتماعي والقضاء عليه. وانطلاقا من مسؤوليتنا الإنسانية وانتماؤنا الوطني، نفخر بصفتنا إريتريين بمشاركة إيوانا جمعية المرأة الإريترية في شمال أمريكا في هذه الحركة العالمية التي تجسد التزام المجتمع الدولي بنشر العدالة والمساواة وتمكين المرأة في كل مكان. The elimination of violence against women is a global campaign observed annually from November 25th to December 10th. This 16-day period of activism unites voices across the world to confront and end gender-based violence in all its forms. As Eritreans, Iwana proudly participates in this international movement. መጀመርያ ኣብ ሰሜን ኣሜሪካ ዘለኸን ደቂ ኣንስትዮ ንወፃዓ ተቓለስቲ ዝዕድመ እዚ ዝገበርክናለይ ብመጀመርያ ቀዲመ ይመስገን። ስመይ ብሓሰት ይበሃል፣ ሓሰት ኣሚነ ዓዲ ቀይሕ ተወሊደ ዓብየ። ኣብዚ ሕጂ ግዜ ከዓ ኣብ ካናዳ ይርከብ ኣለኹ። ኣነ ክብል ደልየ ዘለኹ ሕጂ መጀመርያ እቲ ዲክታተራዊ ዝኾነ ስርዓት ኣሊኻ ሕግን ዲሞክራስን ዘለዎ ሃገር ስነ ምግባራዊ ንዕቅበሉ መሰልና ንሕልወሉ መሰል ደቂ ኣንስትዮ ዝሕለወሉ ኣካይዳ ንክንከይድ እዩ ተቓልሲ። እዚ ከዓ ኩላትና ሓቢርና ክንቃለስ ኢድን ጓንትን ኮይና እቲ ንደልዮ ንክንረክብ ማለት እዩ። እዚ እንዳበልኩ ይላ በዘረባ ይጅመር። ብጣዕሚ ወፅዓ ኣሎ ብኤርትራ ደቂ ኣንስትዮ ይወፅዓ ኣብ ኩሉ ብፍላይ ሕጂ ኣብ ኩሉ ማለት ኣብ ኩሉ ኤርትራዊ ከቢድ ግፍዕን ወፅዓን ኣሎ። እቲ ወፅዓ ካብ ነፍሰይ ክጅምር ኣነ መጀመርያ ጓል 9 ዓመት ከለኹ ሰኣን ሕክምና ኣደይ መይታ፣ ካብኡ ጓል 13 ዓመት ከለኹ ተመርዒየ ክመሃር እውን ኣይከኣልኩን። ኣብ መርዓ ናብ ሓዳር ምስ በፃሕኩ ካብኡ እንዳቐፀልኩ ይኸይድ ነይረ። በዓል ቤተይ ወታሃደር ነይሩ ኣብ ዓሰብ ግንባር ብርየ ኣብ ዝነበረ ናይ ሕጂ ማለት ናይ ምስ ወያነ ዝነበረ ወራራት ካብኡ ንዕኡ እሱ ስግረዶም ምስ ከደ ምስ ወፅእ ካብ ኤርትራ ሰብኣይ ክምፅየ ኢሎም ኣሲሮም ክእሰር ከለኹ 50,000 ክፈሊ ክትወፅእ ኢሎም 50,000 ከዓ ተን ዝነበራ ደመወዝ ናቱ ንሰን ሕዲጎምኒ ንሰን ክሕድጉኒ ከለዉ ከዓኒ መሊሶም 50,000 ክፈሊ ኢሎም ተን ኣታዊ ከዓ ንሰን ሕጂ ክኸፍል ኣይከኣልኩን። ዓመት ተኣሲረ። ኣብዚ ውሽጢ ዓመት ቆልዓ ሓይምሃኒ 2 መናቱ እየ ሒዘ ተኣሲረ። እቶም 2 ወዲ ከዓ 4 ቆልዒኦም ነይሮምኒ። እቶም 2 ወዳት ከዓ በይኖም ገዛ ብዘይ ዝኾነ ነገር ትፈልጡ ኢኹም ናይ ዓድና ነገር ኣዴኻ እንድሕር መይትሃካ ንዓኻ ዝሕግዘካ ሰብ ዋላ ሓደ የለን። ሕጂ ኣደይ መይተያ ድሕራይ ተመሪዐ ጓል 13 ዓመት ምዃነይ ትሕቲ ዕድመ ካብኡ እዞም 2 ቆልዑ በይኖም ኣብ ገዛ ዝኣልዮም የብሎም ዝብላዕ ዝስተ የብሎም። ኣነ እውን ተን 2 መናቱ ሒዘ ተኣሲረ።
ሕጂ ካብተን ክልተ ሓንቲ ሓሚመሃኒ ሓንቲ ክትሓምም ከላ ሒዘያ በቶም ወታሃደራት ክልተ ወታሃደራት ሒዞም ከይዶም ሕክምና ኣብ ሆስፒታል ዓዲ ቀይሕ ምስ ተረኣየት እቶም ወታሃደራት ሓደ እንዳ 52 እንዳ 51 እዮም ይሕልውና ነይሮም ማለት እዩ 52 51 ዝበሃሉ ክፍለ ሰራዊት ሕጂ እቶም ወታሃደራት ምሳይ ከይዶም ኣብ ደገ ሕልውለ ኣነ ናብቲ ዶክተር ኣትየ ተራእያ እዚ ከቢድ ሕማም እዩ ኢሉኒ እቲ ኣብኣ ፀንሐኒ ዶክተር ሕጂ ንዶክተር መስፍን ክፅዋዓልክ ናይ ቁስሊ እንዳመጥባሕቲ እሞ እሱ ክሪኣ ኢልና ኦኬ ኢለ መፅኡ ርእይዋ ኣበይ ኣሎ በኣ እንታይ ክገብሩ መፅኦም እዞም ወታሃደራት ክትገብሩ መፅኩም ኢልዎ እስርቲ እያ ሰብኣያ ስለዘየለ እስርቲ እያ ንሕና ክንሕልዋ ኢና መፂና ናታ ትሕሎ እያ ዘላ ትሕቲ ሕጊ እያ ዘላ ትሕቲ እስር ቤት ኢልዎ ኢሎም መሳቶም ሕጂ ካብዚኣ መፂኡ ንዛ ቆልዓ እዚ ናይ ኣብዑር ናይ እንስሳ ዝኽተባሉ ብሓፂሩ መራፍእ ኣምፃ ኣቢሉ ትሕበጥ ኣዝዩ ገጅፍ ስለ ዝነበረ እዚ ጥዑይ ሕማም እንተኮይኑ ደም ሒዙ ክወፅእ እዩ እንድሕር ሕማቅ ሕማም ኮይኑ ከዓ መግለ ሒዙ ክወፅእ እዩ ኢሉ ወጊእዋ በኽያ ተቆልዓ ብጣዕሚ በቃ በኽያ ካብኡ ፅሩይ ደም ሒዛ ወፅያ ያላ ንዕና ክፍሊ መጥባሕቲ ኢልኒ መደንዘዝ የብላ ገለ የብላ ማለት እዩ ዶክተር ዝኣክል ዶክተር ሂወት የድሕን እምበር ዶክተር በዛ ዓይነት ጭካነ እሞ ከዓ ህፃን ጓል ዓመት እኽሊ ዘይጀመረት ቆልዓ ሕጂ ኣብዛ ሕቑፈያ ደቅሳ ኣቢልዋ ደሓን ስለ ዝሓለፈ ኣብዛ ሕቑፈያ ደቅሳ ኣቢልዋ ነዛ ቆልዓ ከምዚያ ስሉስ ኩርናዕ ገይሮ ቅድድ ኣቢሉ ጠቢሕዋ ሽዑ መሪር በኽያት ጀሚራ ብዛ ሕቑፈያ ቅድሚ ዓይነይ ማለት እዩ ደማ ብጣዕሚ ኣብ እግረይ እዩ ዝዛሪፍ ዶክተር ንምንታይ መደንዘዝ ዘይትገብረላ እዚኣ እኮ ህፃን እያ መፃ ሃገር ዕንበባ እያ ኢልዎ ስዒድ ስቕበል ስእልካ መቐስካ ሕፀብ ኢሉ ንዑ እግሪ ረጊፅዎ ሕጂ መደንዘዝ ዘይትገብረላ ዶክተር ህፃን እንድያ ወላዲት እንድያ ኢለዩ ኣቦኣ ከዳዕ ስለ ዝኾነ ካብ ሃገር ስለ ዝወፀ መደንዘዝ ኣይግባእን ኢልኒ በዛ ዓይነት ጭካኔ ዶክተር መስፉን ንጓል ዓመት ጓለይ እሞ ኣነ ብገዛእ ሃገረይን ዓደይን ኣብ ዓደይ እንዳሃለኹ ከምዚ ዓይነት ግፍዒ ኣጋፊዖም መሊሰ እውን ኣደቂስዋ ናይ ሓይሊ ገይሮምላ መዓልታውን ንጉህን ምሸትን እያ ትሕፀብ ነይራ ሕጂ እቲ ቁስሊ ኣዝዩ ተነፊሑ ስለ ዝነበረ ትሕበጥ ናይ ክሳዳ እቲ ቆርበት ብጣዕሚ ዓብይ ቆርበት ሰዲድላ ምክንያቱ እቲ ተገቲሩ ዝነበረ ቆርበትስ ናብቲ ጥዑይ ኣልጊቡ ብመቐስ ምስ ቆረፆ ኩሉ እቲ ስጋኣ ዘየክሳዳ ሃሂድ ሕጂ ብጣዕሚ ስቃይ ኣሕሊፋ ክትስፈይ ትኽእልን እያ ግን ንጉህን ምሸትን ተበራሪም ሓፅዋ ነይሮም 120 መርፍእ ተኣዚዝላ ትሱሳ መቐመጫ ወሲዳቶ ትሱሳ ናይ ሓይ ካብኡ እውን ሕሽ ምስ በላ ከይደ ወሲዶም ን12 መዓልቲ ሆስፒታል ደቂሰ ካብኡ ናብታ ዝነበርክዋ ካምቦ ከዓ መሊሶም ናብታ ዚንጎ ማለት መዕሸጊ ናይ እኽሊ ገለመለ ንብረት ካብኡ ንጉሆ ሕኪመያ ይኣቱ መሊሰ ካብኣ ወፂኦም ምሸት ከዓ ሕኪመያ ንብስ 3 ወርሒ ሙሉእ ቁስላ ንክሓዊ ኣብ እስር ቤት ኮይነ ኣሐኪመ ብድሕሪኡ ፀኒሕና ዓመት ክጌርኪ ኢኺ ሕጂ መሊስክ ክትደግሚ ኢኺ ወይ ክፈል ምስ በሉኒ ከዓ ኣማራፂ የብለይ ንክልተ መዓልቲ ዕድል ሃበኒ ሰልዲ ክደሊ ኢለዮ ሸሪፎ ይበሃል ነይሩ ሽዑ እቲ ንዓነ ከምኡ ዝገብረና ዝነበረ ኣብቲ እዋንቲ ብዙሓት ኣዴታት ብዙሓት ኣቕሺ ብዙሓት ዓበይቲ ተኣሲሮም ነይሮም ዓፅሪ ሽንቲ ዝነበሮም እውን ብጣዕሚ ተሳቂዮም ምውፃእን ምእታውን ከሊእዎም ነይሩ ኣብዚ ግዜ እዚ ሕጂ ኣነ ከምኣ ክገብር ከለኹ ንክልተ መዓልቲ ረቡዕ ከምኣ ምስ በለኒ ካልኣይ ዓመት ሕጂ ክትጅምሪ ኢኺ ወይ ክፈል ምስ በለኒ ዋሕስ ሃበኒ ዋሕስ ገይረ ክደሊ ኢለዮ ሓደ ሰብ ተዋሒስኒ ንሓሙስን ንዓርብን ተዋሒስኒ ዓርቢ በቃ ዕድለ ኢሎ ወሲነ ቀዳም ክወፅእ ዓርቢ ከይደ ሒዘዮ እንትውሕስ በቃ ሶኒ ክእሰር ሕጂ ግን ትዋሕስ ኣውርደሉ ኢልዮ ንትዋሕስ ኣውሪደ ንዑ ዓርቢ ውሪደ ኣነ ቀዳም ከይደ ስግረ ደብሰን ዓፈ ገይረ ከይደ ኣምላኽ ኣይገደፈንን ሰጊረ ክሰግር ከለኹ
እቶም 4 ደቀይ ሒዘዮም ስለ ዝነበርኩ ኣብ መገዲ ይፈልጥኒ 50 ዓመት ሓሊፈ ስለ ዘይፈልጥ ኣብ እንዳበለስ ኣትየ ለይቱ እዩ ነይሩ ሰዓት 11 ገለን ኣብኡ ከለኹ ዝብኢ መፂኒ እቲ ዝብኢ ኣኽላባት የሳጉብዎ ኢሎም እሱ ምስከዱ ከዓ እቶም ኣኽላባት ይመፁኒ መቸም መከራ ብዙሕ ዋላቲ ክሰግር ከለኹ ናዛ በቃሕ ድጉን ደልዮም ደቂ ማለት እዩ ሓፁር ገይረ ዝኾነ ጨንገር እሽሽ እንዳበልኩ በቃ ዕድለይ ኢለ መድሃኒዓለም ኣይገደፈንካ ኣብዚ ወፅን ሕጂ ኣነ ዕድል ገይረ ምስ ደቀይ ምስ ሰብኣየይ ኣብ ኢትዮጵያ ረፊጂ ኣቲና ማዓስከር ማይ ዓይኒ እታ ቆልዓ እውን ኢንተርቪው ክንገብር ከለና ብኸመይ መፂኽ እንታይ ደሊክ መፂኽ ሰብኣይ ክስወተሃተር ኮይኑ ምስ በለኒ እቲ እንዳይንሰኣር ከምዚ ኣጋጢመኒ ምስ በልኮ እታ ቆልዓ ርእይዋ በቃ ብጣዕሚ ደንጊፁ ሰንቢዱ ብጣዕሚ እዚኣ ጓል ክንደይ ነይራ ሽዑ ከምዚ ክገብራ ከሎ እቲ ዶክተር ኢልኒ ጓል ዓመት ኢለ ቁስሊ ስቲል ኣሎ ክሳብ ሕጂ ከቢድ በሰላ ኣለዋ ዓብይ በሰላ ማለት እታ ጓል ሕጂ ኣምላኽ መስገን ጓል 21 ዓመት ኮይና ተማሂራ ትምህርታ እንዳቀፀለት እውን ትሰርሕ ኣላ ከምዚ ክኸውን ከሎ ኣነ ዕድል ገይረ ወፅየ ምስ ሰብኣይ ምስ ደቀይ ክብርን ኣምላኽ ካብዚያ ግን ወፅዓ ናይ ኤርትራውያን ናይ ኣዴታት ይቕፅል ኣሎ ጌና ሕጂ ኣለዋ እሱራት ኣለዋ ብዓዲ ኣቢቶ ተሓባበራ ኢኽን ስግረዶ ተስግራ ኢኽን ገለታት በቃ ስኢልካ ዘይንፁር ሓሳብ ዝኣሰርወን ኣሽሓት ኣለዋ ንፈልጠን ኣሽሓት ገሊአን 5-6 ዓመት ዝተኣሰራ ገሊአን ዓመት ዝተኣሰራ ገሊአን 7 ዓመት ዝተኣሰራ ኣደ ሓቆፊት ኣደ ሓብሓቢት ኣደ ብርሃን ገዛ ብርሃን ኩሉ ዕጥቂ ሰብኣይ ኣው ኣደ እንድዒ በቃ መግለፂ የብሉ ናይ ኤርትራ ነገር ኣነ በዚ ሕጂ ዝላበዎ ግን ወፅዓና ፍታሕ ክንረኽበሉ ወፅዓና ረህዋ ክንረኽበሉ ኩልና ሓቢርና ኢድን ጓንትን ኮይና ንቃለስ ቅድም እውን ኣነ ብኣክል ነይረ ሕጂ ከዓ ኣብ በርጌድ መሓመድ ኣለኹ ማለት እቲ ቃልሲ ኣየቋርፅክዎን በዚ ኣጋጣሚ ሓቢርና ንቃለስ ኢድን ጓንትን ኮይና ደቅና እውን እታ ንደልያ ኤርትራ ክንረክብ ሕጎምን ባህሎምን መንነቶምን ሒዞም ከዓቢልና ኩልና ንፅዓር ማለት እዩ ኣደ ኩሊኣ ኣደ ጠርናፊት እያ ኣደ እንድሕሪ ተበጊሳ ንቃልሲ ንሓቂ ንፍትሒ ከዓ ከምዚ መእሰሪ ዘለዎ ማኣደ ስለዚ ሓቢርና ንቃለስ በዚ ኣጋጣሚ ዝዕድመ እዚ ዝገበርክናለይ ብጣዕሚ የመስግን ክብረት ይሃበለይ ኣብ ሰሰናዮ ኣብ ዝመፅእ ከዓ ብፅቡቅ የረኽበና ሕጂ በዚ ኣጋጣሚ ዶክተር መስፉን ንባዕሉ ወፂ ዝኸውን ክንደይ ናይ ክህሉ ኢሉ ኤርትራ በዚ ኣጋጣሚ ተወፂ ከዓኒ ተቆልዓ ፅቡቅ ከም ዘላ ክነግሮ ይደሊ Eritrean Women's Association of North America ማሕበር ደቂ ኣንስትዮ ኤርትራውያን ኣብ ሰሜን أمريكا جمعية المرأة الإريترية في أمريكا الشمالية